ሰላም፣ ኣብ ናይ ሎሚ መደብና ደስ ኣታ ብሰንክኻ ሕነቐ። ጎጆ ዓርከይ ደኣ እሞ ናይ ጎጃኻ ክነዕልለኩም ጠፊኡ ኣሎ፣ ብዘይ ዕዱ ኣትዩ። ዕዳ በዚሕዎ ኣሎ ጎጆ ዓርከይ። ካብ 18,000 ንላዕሊ ዕዳ። 18,000 ገለ መለ። ከምኡ እውን እሱ ብቻ ኣይኮነን። ንሰን ካባና ይገዳ፣ ንሰን ይዓብያ ካባና። ተሓረስኩ ንስኺ ጎልጉሊ ድሕሪ ጎልጓሎ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባ እዚኦምን ካልኦትን ኣብዚ መደብ እዚ ሒዘልኩም መፂአ እኒአኹ። ሰናይ ምክትታል። ሰላም ሰላም ናዝ ቻናል ተኸታተልቲ፣ ኣነ ሎማዓንቲ ብጣዕሚ ደስ ደስ ዝብሉ ቪድዮታት ኣኻኺበ ተመሊሰኩም መፂአ ኣለኹ። ካባኹም ዝፅበ ላይክ ምግባር ይርስዕ፣ ላይክ ሰብስክራይብ ምግባር ይርስዕ። ኸዚ ናብተን ቪድዮታት ንኸድ። ንሰን ካባና ይገዳ፣ ንሰን ይዓብያ ካባና። ላስኹ ፈሊጠን ወይ ከዓ ወረ ተተዛረባሲ ካባና ንሰን ይዓብያ ተን ተኣትወን። ሜክኣፕ ጎረን ብኸምዚ ናትና ውፃ በልዎ። እዎ፣ ረእዎ። ሎማዓንቲ ንገፀይ ብዙ ገረ እኳ እየ ደምዚ ዘቢለዮ። ረእዎ ዝነይንጎ። ከምዚ ሰራዊት። እዚ ቀዳሚ ተሪፉ፣ እዚ ቀዳሚ ተሪፉ እኳ። እንታይ ግደፍ? እንታይ ግደፍ? እዚኣ ካልእ ውፅኢኽያ። እንታይ ግደፍ? ነይ፣ ሃሎ ኣይኮነን፣ ንኡ ከለኺ። ሃሎ፣ እ? ንስኻ በላ ሰበይትኻ። ንስኹ በሎ ሰበይትኻ። ሰብኣይካ በሎ፣ ሰበይትኻ በላ። ካብኦም ከዓ መሪፃ ክትወስድ ደልያ። ወየት ሰበይ ገጠማ። ከመይ ደኣ ትፈትውኒ ጓለይ? ንዓ ሰዓበኒ ባ። ኣቲ ደዚ። ኣቲ ደዚ። ኣቲ፣ ሶሪ፣ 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 ሶሪ። ዜዲ ዝብል ኣፊ፣ ዜዲ ዝብል ኣፊ። ዴዚና ዜዲ። ዋጋ የብለይን ኣይትበሊ። እግዚኣብሔር ብምኽንያት ፈጢረኪ። ዘይትረብሒ ዝመሰለኪ ኣብ ዘይረብሕ ቦታ ስለ ትውዕሊ እዩ። ንሶም ዘይኮኑስ ኣነ መን እየ ኢልኪ ንነብስኺ ሕተቲ። እንታይ እዩ ጎዲሉኪ? መሓዛኺ ኸ መን እዩ? ኣበይ ኢኺ ትውዕሊ? ንግዝያዊ ስምዒትኪ ዘላለማዊ ጣዕሳ ከይትፍጽሚ ተጠንቀቂ። ካልእ ኸኣ ንእግዚኣብሔር ሓግዘኒ በልዮ። ጸልዪ፣ መሓረኒ በልዮ። ኣምላኽ ምስትውዓል ክህበኪ ለምንዮ። ብዝተረፈ ተመስገን በሊ። ዝበሃል ኣይሰርሕን እዩ። ያ፣ ኣይህበካን እየ ክትብሎ ከላ ወዲ ከዓ ህልኽ እዩ ዝሕዞ። ዝገርመኩም ኣይህበካን እየ ተኢላቶ ሓንቲ ጓል ንሓደ ወዲ በቃ ኣይህበካን እየ ተኢላቶ ነታ ዘይተዋሃበቶ ክረክብ ጉድጓድ ፅሒሩ ብክብርን ብስርዓትን ይገብሮ ማለት እዩ። ተዘይኮይኑ ቅርብ ተቢልክሉ ፅባሕ ንጎ ናብታ ቅርብ ዘየበለትሉ ከዓ ካልእ ክኸይድ እዩ። ከምኡ እዩ ዘሎ እቲ ሕማም ሓቢብቲ። ትቅርብሉ ከለኺ ህፃን ቆልዓን ሰብኣይን ሓደ እዮም። ተረዲእኹምኒ? ህፃን ቆልዓን ሰብኣይን ሓደ እዮም። ህፃን ቆልዓ ዝኸላእኻዮ ነገር ክረክብ ኡይ ይብል፣ ኡይ ይብል። ምኽንያቱ ሕጂ እዛ ማንካ እዚኣ ኣይህበካን እየ ተልካ ሃብኒ ኢሉ እዩ ዝበኪ፣ ምሽ ዶ? ወዲ ከዓ ከምኡ እዩ። ዘይረኸቦ ነገር ክረክብ ምድሪ ሰማይን ፅሒሩ እዩ ክረኽበካ ዝደሊ። ምስ ረኸበካ ኸ እቲ ቆልዓ ሕጂ ህፃን ቆልዓ እዚኣ ከልኪልካዮ ፀኒሕኻ ምንም እኮ ኣይትጠቕሞን፣ ከም ዘይትጠቕሞ እኮ ፈልጥ ኣሎ። ሃብኒ ክልእኒ እንዳበለ ፀኒሑ ህብ ምስ ኣበልካዮ ምብካይ ይገድፎ። ሰብኣይ ከዓ ኣይህበካን እየ ተልካ ነታ ዘይተውሃቦ ክረክብ ምድርን ሰማይን ፅሒሩ እቲ ዝግበር ይገብረልካ። ተዘይኮይኑ ከፊትካ ተሂብካዮ ግን ወለካሎ። ክሓምየክን እንዲ ሓሲበ ግን ተሰኪፈ። ኣይ፣ ደርጓሓዮ እንደ ስቕ ኢልካ። ባሺ ይድርጉሖ እንተ ኢልካ ደኣ። ብዝኾነ እዚአን ሓበሻ ግደፍ ኣባ። ናይ 300 ቦርሳ ገዚእክንሲ 10 ቅርሺ ውሽጢ ሒዝክን ትኸዳ። ቁሩብ ያ ንዓኽስ ቦርሳኺ ርእዩ ሓደስ መን እዩ ድኻ የብለኪ። ኣገዳ ኣቢልክን ድኻታት ኢና እሞ ደፍዑልና በላ። ንዓ፣ ንዓ፣ ንገረና፣ ንገረና፣ ድገመኒ። ካዝግነኒ። ብምንታይ? ብወዲ ሓወቦይ። እንታይ ኔካ በዓል ወዲ ሓወቦይ? ዝገበርካ ጌርካ ልቢ ሓበሻ ይትረኾ። ንዓ፣ ንዓ፣ ድገመኒ፣ ድገመኒ። ካዝግነኒ። ብምንታይ? ብጉንዲ። እንታይ ኔካ በዓል ጉንዲ? ኣታይ ንገርና ኢደ ናበይ ንኸድ ሓበሻ ለይብሉ ዓዲ። ዋይ፣ ንዓ፣ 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 ንዓ። ካብ 18,000 ንላዕሊ ዕዳ። 18,000 ገለ መለ። 18,000 ጥራይ ኣይኮነን ከማን፣ ልዑል እየ ከሲረ ኣነ። ደሓጊዝካኒ። ቴንኪዩ ስለቲ ጠበቓ ዝገበርካለይ። ክቡራት ኣሕዋት፣ ርእስኹም ኣስርሕዎ። ኣብ ኤውሮፓ ፕራይዝ እናኸበረ ከይድ ኣሎ። እዛ ክራይ፣ ኤሌክትሪሲቲ፣ መግቢ፣ ከመይ ጌርና ንደቅና ነዕብዮም ክንዲ ንሓስብ፣ ሕጊ ናይ ጸዓዱ እናረገጽኩም ኣብ ከምዚ ዓይነት ዕዳ ትኣትዉ ኣለኹም። ጸዓዳ ኩሉ ሻዕ ድሕሪ ግዜ እዩ ዝሃርመካ። ኣነ ምስኦም ኣብዚ ተወሊደ ዓብየ፣ ጽቡቕ ገይረ እየ ዝፈልጦ። መጀመርታ ስቕ እዮም ዝብሉ። ኣብ መዓልቱን ሰዓቱን ግን ናትካ ዝግብኣካ መጽዓቲ ክህቡኻ እዮም። ተደልዮም ከማን ካብኡ ንላዕሊ ክበጽሑኻ ክእሉ እዮም። ዘርኦም። ወይ። ትግርኛ እንደ ክማር ደልየ። ዛረብ እንደ የለክን ጽቡቕ። ኖ፣ ግን ላይክ ሓንሳብ ሓንሳብ ይጠፍኣኒ እዩ። ኣነ ወዳ ኣይትለ። ኣብ ናውራይ፣ መን፣ እንታይ ተን እዛ ቋንቋ? ኖርወይ፣ ናውራይ፣ ኖርወይ፣ ኖርወይ። ኣበይ ከ ዘለኻ? ኣብ ኢስሎ? ያ። ገደም። ኣበይ ኢኹም ንስኹም ዘለኹም? ተመርዒኺ ዲኺ? ኣነ ኖ፣ ኣይተመርዓኹን። ቦይፍሬንድ ኸ? ቦይፍሬንድ የብለይን። ሕራይ እንታይ ክዓብሰልኪ ኸ? ክንደይ ትዕድመ ኸ? ኣነ? እወ። 22። ንዓይ፣ ንዓይ፣ ደቅስ ዘርኦም፣ ደቅስ። ኮፈል፣ ኮፈል ዘርኦም፣ ደቅስ። ዘርኦም። እንታይ ደቅስ ኣለኒ? ኣነ 26 እንዴ። ቆልዓ ንዓኻ። እው፣ ዘርኦም ንእሽተይ ኢኻ ብጣዕሚ። 26? ኣታ ዝወዲ እዚ። ንእሽተይ ዘርኦም፣ ናይ ብሓቂ። What you drink at this time? At this time? Yes. Only water. Good healthy. Very healthy. Yes. እወ፣ water very፣ እወ። ኣብነት ኢኻ እኮ ሓቂ ሓሽ፣ እወ። እወ፣ እዚ ማይ ጥራሕ እየ ዝሰቲ እዚኣ፣ ምኽንያቱ ኣብነት ክኾነካ ስለ ዝደሊ። እወ፣ ናይ ብሓቂ። ማይ ዓዲ ቅርሺ፣ ሕራይ፣ ካልእ በል ክንነግረኩም። ባይ፣ ኤርትራ ዓዲ ቅርሸይ ምለስለይ ከ ትፈልጦ? ዋ፣ ምስ ጥዕና ከለኻ ዘየለኻን። እንታይ ይብላ ኣሎ እዚ ቆልዓ? ዋ፣ እዚ ጽውዕ ዘሎ፣ ቅሬታ ግበሩ ይብላ። ምናልባሽ ገለ ከይከውን። ንጋገ ከይዱ። ከመይ ጌርካ ኢኻ ዘርኦ እሞ እስኻ ኤርትራ ትብለና? ሕራይ እስከ በል ክሓተካ ኻነ። ዓዲ በራሕ ተጸሊላ ትፈልጦ? ዓዲ በራሕ ተጸሊላ? እወ። ክገርመካ፣ ኣጻብዕተይ ክቕበ መዓት እዩ። ኩሉ ሰብ እዩ ከምኡ ዝብለና፣ ኣጻብዕተይ ክነግረካ ይኽእል እዩ። እዚ ኩሉ ሰብ ይሕሱ ማለት ድዩ? እንተ እንተኾይኑ፣ እንተ ሰብ ሓሳዊ ኮይኑ። ማማየ ከትሕሱ፣ ማዘረይ ትፈትዎ መዓት ኣጻብዕተይ። ማዘርኪ ግደፍዮ ጥራሕ። እንደ ዝወለደት ማህፀን ኣይትጭክንን እያ። ኣጻብዕትኻ ሕማቕ ትብለካ፣ ኣደ ዶ ከምኡ ትብለና? ኣዴታትናስ ከምኡ ብላና ንዓና? ጽብቕቲ ነዲኣ ገለ ተባሂልኪ ትፈልጢ ዶ? ሓንሳብ ሆኒ ሓንሳብ ኣዳማት፣ እንታይ መጺእኩም ናብዚ? እዞም ክልተ ትዛረቡ ዘለኹም። ምናልባት ኣነ፣ ምናልባት እምበር ካልእ ሙሉእ፣ ሙሉእ ዘይጉድል ጠባይ ቀዳማይ 100 ኢለኪ እየ። እዚ ጻብዕቲ ገለ ክብለኪ ጸናሕኩ ሓሶት እዩ፣ ብምጣል እዩ፣ ሙሉእ እዩ። ኣነ፣ ሓቃ ኣነ ስምዓኒ፣ ኣነ እኮኒ መልኣኽ ኣይኮንኩን፣ ኣብ ምድሪ እየ ዘለኹ፣ ተረዲእካ? እንድሕር 70% ጽቡቕ ተረኺብኒ፣ ተመስገን ክትብል ክትክእል ኣለካ። ዝተረፈ ከኣ ንስኻ ትምልኦ፣ ወይ ከኣ ትጻወሮ። ዋስታ እንዳ ኣቲኻ ትፈልጥ ሕጂ? እዚ ትብሎ ዘለኻ ኣብ ካርቱም ወይ ድማ በዚ ዛምቢያ ክኸውን ኣለዎ እምበር ዋስታንድ ጠቕላላ ከምዚ ሽም ኣብ የለኻን ጎግል እኳ። ሕጂ፣ ፕሊስ፣ ክሳይ ግበር ሜሮን ሓወይ። እንታይ ብሉኻ እዞም ዓዲ? ኣፕዴት ብሉኻ፣ ኣፕዴት ዩር ሄድ። ኣፕዴት ገብሮ ሄዴ? እወ፣ ምኽንያቱ፣ ዋስት ኣንድ ትብል ኣለኻ። ዋስት እንታይ? ዋስት ኣንድ ሲ እንታይ ኢና እዚ ሲ ሓንሳብ ሕዘኒ፣ ሕጂ ሕዘኒ፣ ኣብታ ጫፍ ሕዘኒ። እዚ ሕጂ እዚ ቦታ እዚ ሰብ ዝዘናግዓሉ፣ ክሳይ ዝገብረሉ እዩ እቲ ቦታ። ትዝንጋዕ ኣበይ ከይርከብ እስኪ ዘርኦም ሓወይ? ኣብ ኣስመራ ኣሎ። እንታይ ኣበይ ኣሎ ብለና? እታ ኣብ ከረን፣ ኣብ ኣስመራ ደኣ እሞ ኣስመራ እኮ ኣብ ለንደን ተልካ እኮ ኣበየናይ ኣስመራስ ኣበይ ከባቢ? ሰብ ሓውሰልና ሓደ ክገርመካ። ሕሩመይ ደኣ ንኻ ዘይሕውሰልካ ኣበይ ይርከብ ኢለካ። እሞ እንታይ ትኾን ኣለኻ ሜሮ? ሕጂ ተቆጢዕካ ኣለኻ። ሕጂ ሰብ ተተቆጢዑ ኸዓ፣ ብምስክር ኢኻ። ኣብ ኤክስ በሎ፣ ኣብ ኤክስ በሎ፣ ኣብ ኤክስ። እዚ ደኣ እሞ ሕጂ እንታይ ድዩ ንዓኻ ክሕጉስ እየ እምበር? ዘርኦም ሓወይ፣ ዘርኦም ኤክስፖ በይ ትርከብ? ኣብ ኣስመራ እኳ ኢለካ፣ እታ ክንደይ ኮለል ኣንታ ዘርኦም እሞ እዚኣ ደኣ ኣስመራስ ኣበይ ትርከብ እንዲና ደኣ? ጽቡቕ ሕራይ። ሰላም። ገለገለ ሰባት እንታይ ይገብሩ መስልኩም? ህይወት ናይ ብሓቂ እንዳጨነቐቶም እንከላ፣ ናይ ብሓቂ ቻለንጅ እንዳገበረቶም ከላ፣ ኣብ ላይፎም፣ ህይወቶም፣ ሪሌሽንሽፖም፣ ናይ ገንዘብ ስታተሶም፣ ስርሖም ብጣዕሚ እንዳሸገሮም እንከሎ፣ በቃ ጽቡቕ ዘይኮነ ከሎ፣ እሶም ናይ ብሓቂ ከዓ እሶም እንታይ ይገብሩ? ናይ ብሓቂ እዩ ትሽገር ዘሎ። እሶም ከዓ ናይ ብሓቂ ኣብ ሶሻል ሚድያ ኮይኖም ሲ ደስሕቕ ደዘናግዕ ክርእዩ ይበሉ። ናይ ብሓቂ እኮ እዮም ዝሳቐዩ ዘለዉ። እዚ ናይ ብሓቂ ክንዲ መፍትሒ ዝደልዩ፣ ናይ ብሓቂ በዚ ክስሕቁ ይደልዩ። How come that gonna happen? ኣይተሓጎስኩን ይብሉኻ። ከመይ ጌርካ ክትሕጎስ ደሊኻ? ሽዑ ኣብ ሶሻል ሚድያ ኮይኑ ምን ደስሕቕ ሎም መዓልቲ ፋኒ የለን፣ ፋኒ ኮሜዲ ገለ እየ። ኣብ ቲክቶክ ፋን እስከ ደስሕቕ እስከ ምን ኣሎ ሎም መዓልቲ ፖስት ድበል። ዘየለ ኣብ ውሽጥኻ እኮ ሓጎስ የለን። ከመይ ጌርካ ክትሕጎስ፣ ከመይ ጌርካ ክትስሕቕ? የለን እኮ። ፌክ ኢኻ ክትስሕቕ ትኽእል። ሽዑ እንታይ ትብል? ነዚኣስ ተስሕቕ ኢሉ ፖስት ኢልዋ፣ ነዚኣ ተኾይንታ፣ ነዚኣስ ተስሕቕ፣ ሽዑ ኮመንት ትስሕቕ። ተስሕቕ ኢልካ ዲኻ ነዚኣ ናይ ብሓቂ ፖስት ኢልካ ኢሉ ይጽሕፈሉ ነቲ ኮንተንት ክሬት ገይሩ ዘሎ። ኣትሊስት ከማኻ ኮንሱመር ኣይኮነን እሱ። ተረዲኻ ኣላ? እሱ እንታይ ዝገብር ዘሎ? ይሰርሕ እዩ ዘሎ። እስኻ እንታይ ኢኻ ትገብር ዘላ? ተቐባሊ፣ ተጠቃሚ ጥራሕ ትኾን ዘላ። እስኻ ንዝኾነ ሰብ ክትሕግዝ ኢልካ ኣይትበዳለኻን። ከም በሺ ከማን ንነብስኻ መሊስካ ትውፅእ ኣለኻ። So please፣ ናይ ብሓቂ እናተጨነቕኩም ከለኹም ናይ ብሓቂ ኣይትቐልዱ ብህይወት። ናይ ብሓቂ ኣይትላገጹ። ናይ ብሓቂ መፍትሒ ደልዩ። God bless you. I love you all. ኩላኹም ክትገብርዎ ኣለኩም ኢለ ዝሓስብ፣ ህይወት ናይ ብሓቂ እንድሕር ተሸግረካ፣ ንስኻ ናይ ብሓቂ ክትመሃር ኣለካ፣ ናይ ብሓቂ ክተጽንዕ ኣለካ፣ ናይ ብሓቂ ህይወት ከመይ እዩ ዝሰርሕ፣ ናይ ህይወት ሕጊ ኣሎ ድዩ? ናይዚ ዩኒቨርስ ንነብሮ ዘለና ሕጊ ኣሎ። So ከመይ እሱ ልክዕ መንግስታት ሕጊ ዘለዎ፣ እዚ ዩኒቨርስ ከ ሕጊ ኣሎ። So ሓንቲ ነገር ከይሰራሕኻ፣ ማዕፂድ ሒዝካ፣ you know፣ እኽሊ ክትቆርፅ ትዳሎ፣ ዋላ ሓንቲ ከይዘራእኻ፣ ከይዘራእኻ ካበይ ክመፀካ? So ዝራእ መጀመርያ፣ ሽዑ ክትዓፅድ ኢኻ። So ዋላ ሓንቲ እስኻ ዝዘራእኻዮ እንታይ ኣብ ሶሻል ሚድያ ስክሮል ምግባር፣ ስክሮል ምግባር ኢኻ እስኻ ትዘርእ ዘለኻ። ስክሮል ዋላ ሓንቲ ነገር ኣየምፅን እዩ። ዋላ ሓንቲ ነገር እቲ ከምፅእ ዝኽእል እንታይ እዩ? ስልቹው መንእሰይ፣ ስልችውቲ መንእሰይ እዩ ከፍሪ ዝኽእል። ሕራይ? God bless you. I love you all. ዝኾነ ሓገዝ ናይ ካውንስሊንግ ኦር ናይ ቴራፒ ኣገልግሎት እንተ ኣድልዩኩም ኣብ ኢንስታግራም ቮይስ መሰጅ ስደዱለይ። Have a good ካብ ወዲ እቲ ትፈትዮ ባህርያት እንታይ እዩ? ክልተ ነገራት ግለጽለይ። ዝፈትዎ ባህርያት ናይ ወዲ ተባዕታይ? ባህርያት፣ ኦ፣ ኦ፣ ክልተ። ኣተሓሳስብኡን ሓላፍነታዊ። ኦኬ። ኣተሓሳስባ ብሉጽ፣ ሓላፍነት ዝስከም ገለ። ያ፣ በቃ እዚአን ክልተ እኹላት እየን ንዓይ። ጽቡቕ። ኣብ ፍቕሪ ጉዕዞኸ ትደልዮ ካብ ወዲ እንታይ እዩ? ሰለስተ። More time with me. ግዜ? እወ፣ ቀዳማይ። ካልእ ከ? በቃ ካልእ ወላ ሓንቲ። ግዜ ጥራይ? ግዜ ምሳይ and respect. That's it. ካልእ እኹል በቃ። ግዜን፣ በቃ ኣኽብሮት፣ ክብረት ገለ። የላ፣ ገለ ዓይነት። ማለትሲ፣ ከምዚ ኣነ ብጣዕሚ እየ በሽቃጥ። ከም ምሽ ላይክ በሽቀጥቀጥ ገለ። ማሕረይ ጓል ማማ ዶ ክንብለኪ? ኖ፣ ኖ፣ ጓል ማማ ገለ ገለ ይኮንኩን። ግን በቃ ላይክ ናተይ ቤብሲ ማራ በሽቀጥቀጥ ከብለን ኣለዎ። ፍላወር ካ፣ ዋው። Oh, every morning flower, sorry. This is the most important. ኦ፣ ኦኬ። ጓል ማማ ሕራይ። እሞ በቃ ዝያዳ እንታይ ደሊኺ፣ እንታይ ኢኺ ትደሊ ገለ ዳበልኪ ዓቢኺ ማእሙና። ግጡም እዩ። ኣዋሪደኒ፣ ኣዕማሸኒ። ንኺድ በል እስከ፣ ኮይስ። ያባ ኣምጽ ድምጽኻ። እሂ፣ ማራ በርቲዑ። ኦ፣ ደብሓን ኣሎ በቃ። ኣጆኺ፣ ኣጆኺ፣ ኮይስ በቃ። እስከ ሕቶ ክሓተኪ እየ፣ ሸያ። ከይነሰልችዎም ከዓ እዞም ጃምዓት ገለ። ኣራይ፣ ኖ፣ ጽቡቕ ኣሎ። ንዓይ፣ ኣነ ማራ መቅያሩኒ ኣሎ። ቁም ነገር ሕቶ ገለ ትፈትዊ? ኣይትጸልዮን ኢኺ? ኣነ ከምዚ ኩሉ የለካ እኮ። ምሽ ቁም ነገረኛ እየ፣ and more ካ ሰሓቅ ገለ ፈቱ እየ። ኦኬ። ቤላ፣ እስከ መናብርቲ ምምራጽ። ኣብ መናብርቲ ከመይ? ምምራጽ ማለት ከመይ ኢኺ ቀልጢፍካ ዶ ትውስን ኣለካ ወይስ ሽውያ ከምዚ ግዜ ወሲድካ ገለ? ጉዕዞ ፍቕሪ ንኣብነት። ጻዕዳ ጻዕዳ ክንዛረብ ተኾይና እኮ ናትካ ናይ ትሕቲ ትምህርቲ እኮ መዓት እኮ እዩ። ንኹሎም ቅዱሳን ሓደ ግዜ ኣኮሎ ግዛ ኢልካዮም። ኣዳምን ሄዋንን ኣኮሎ ግዛ ኢልካዮም። መጽሓፍ ቅዱስ ኣኮሎ ግዛ ኣይብሎምኒ። ካበይ ኣምጺኻ ተይለካ ሕጂ ካበይ ክትምጻልያ? ካብኡ ሓሊፍካ ኻስ ንየሱስ ክርስቶስ ዝወለደቶ ብጽእቲ ቅድስቲ ድንግል ማርያም ሲ ኤርትራዊት ኢልካና። እስኻ እኳ መናፍቃን እንዳይተባሃልካ ሓሳዊ እንዳይተባሃልካስ ዋታይ መዓልቲ ይወደ። ክንዲ ትስተር ትግተር። ኣነ እኮ ናይ ሃይ ሰብ እምነት ስለ ደኸብረ እምበር ናትካ ትምህርቲ እንድሕር ኣምፀዮ ኣብዚ እንድሕር ክህይሰካ ጀሚረ ሲ ሰብ ከዋርደካ እዩ ክስሕቀካ እዩ ማለት እዩ። ብናይ እህተ ማርያም መንፈስ ዘይኮንካ እንታይ ኢኻ ትዛረበና? እህተ መንፈስ፣ እህተ ማርያም፣ ናይ ጥንቆላ ኣካይዳ እያ ትኸይድ፣ ንፈልጣ ኢና። ልክዕ ከም ናታ ኢኻ ንስኻ ትኸይድ። ትሕሱ ኢኻ፣ መዓት ሓሶት ከኣ ኣለካ። ዝሓለፈ እውን ቡሊ ዝገብሩ ሰባት እቶም ኣዝዮም ድኹማት ሰባት እዮም። ንሰባት ዝጸርፉ። እቲ ምንታይ ብጣዕሚ ናይ ድኽመት፣ ናይ ብጣዕሚ ድኹም ምዃን፣ ናይ ሰነፍ ምዃን ስምዒት ምስ ተሰምዖም ንኻልእ ሰብ ብምጽራፍ ወይ ንኻልእ ሰብ ብምንእኣስ እንታይ ይገብሩ? ሰልፍ ስቲም ናቶም ቡስት ይገብሩ ወይ ድማ ንዕኡ ስለ ዘነኣእሱ እንታይ ዓይነት ስምዒት ይስምዖም? ናይ ሓያል ምዃን፣ ናይ ጠንካራ ምዃን። ግን እሶም እዮም ኣብቲ ዝተሓተ ናይ ሕምቀት ወይ ድማ ናይ ሕማቕ ስምዒት ዘለዉ። ንዓኻ ኣታክ ብምግባር እዮም እሶም ቡስት ዝገብሩ ወይ ድማ ናይ ሓያል ስምዒት ዝስምዖም። እሶም ዊክ ስለ ዝኾኑ ወይ ድኹማት፣ ናይ ድኽመት ስምዒት፣ ናይ ድኹም ምዃን ስምዒት ስለ ተሰምዖም ንኻልእ ሰብ ኣታክ ብምግባር ናይ ዝሓየለ ስምዒት ዝስምዖም። ነታ ስምዒት እያ ደልዮም ንሰብ ኣታክ ዝገብሩ እምበር እቲ ሰብ እቲ ኔጌቲቭ ስለ ዝገበረ ጥራይ ኣይኮነን። ድሕር ኣስተውዒልኩም ኣብ ቤት ትምህርቲ ዋላ እቶም ቡሊ ዝገብሩ ዝነበሩ ሰባት፣ ንሰባት ዝጸርፉ ዘነኣእሱ ዝነበሩ ሰባት፣ እሶም ናይ ብሓቂ እቶም ሎው ሰልፍ ኮንፊደንስ ዝነበሩ እዮም። ግን እቲ ኣክት ዝገብርዎ ናይ ኮንፊደንስ ዘለዎ ሰብ እዮም ክመስሉ ዝደልዩ። ኣብ ተዋስኦ እዮም ዝነብሩ። ሰባት ፈቲያ ወላ ኣዲስ ኣበባ ምኻድ ኣይፈቱን እየ። ክኣትዋ እየ ከይደ ሓሲበ ከይዳ ክውስን ማለት እየ። ኣዲስ ኣበባ ከይደ በቃ ፕሮሰስ ገይረ ምምፃኡ ከምኡ ሓሲበ። ጣጣ ግደፍ፣ እዚ ዝሙት እዩ። ሰበይቲ ናትካ ሰበይቲ ተሓዘት ግደፍ፣ ዝሙት እዩ። ጣጣ። ኩሉ ሰብ ፈልጠንዋ፣ ጸሓፉላ ጋይስ፣ ንገርዋ፣ ኣነ ሰበይቲ የብለይን። እንታይ ዛረብ ዘለና? ኣብዚ ገዛ እዚ ኣብ ላይፍ ከትመጽእ ዳርጋ ዓመት ገይረ ኣለኹ። ንዓይ ከምዚ ገዛ ዝርእየኒ ሰብ ከም ሲንግል ዝፈልጠኒ እምበር ሰበይቲ ርእዮም ኣይፈልጡን ኣብ ገዛ። እንታይ ትብለኒ? እንኪ ውደደይ ማዕረ። ላኪን ኣንቲ ሰላም ሰሚዕኽያ፣ ምሽ ባዕልኺ ቱርጅማን ኮንኪ ከማን ሰሚዕኽያ። ከም ሓወይ መሓዘይ ትብለኪ ኣላ። መሓዛይ ነበረትና፣ ከመይ ገይረ ኣነ ምስኣ ኣነ ንሶም ገመይ ንኸይድ ዶ? ኮፒ ኣይዲኺ? ኮፒ ኣበለ ኣነ። ጣጣ ሰበይቲ ኣላትካ። ሓደ ምስ ሓንቲ እዩ ጽቡቕ። ግደፍ፣ ግደፍ። ኣነ ሰበይቲ የብለይ። ቃል ኪዳን ኣሲርክኒ ዲኺ? መርዓ ውዒልኪ ዲኺ? ኣብ ሕጸ ናተይ ውዒልኪ ዲኺ? ዓዲ ልዕሊ ኣባ ዘይኮነ ኣይትሓቂ። ናይ ነብስና ንግበር፣ ናትኪ ግበር፣ ናተይ ይገብር ኣሎ። እዚ ሰብ እንዳዛረበኪ ዘሎ። ወላ ሓንቲ የብለይን፣ ራእይኒ። ናጻ። ፍሪ። ናቲንግ። ጋጊኻ ካብ ህይወትካ ክርሕቁ ምስ ዝደልዩ፣ ሕራይ ኢልካ ኣፋንዎም። ጽንሑ፣ ከይትገድፉኒ ኢልካዮም ክጸንሑ ስለ ዘይክእሉ። ኣብ ህይወትካ፣ ኣብ ጸገምካ፣ ኣብ ራህዋኻ፣ ኣብ ጌጋኻ እትትእረመሉ፣ ኣብ ህይወትካ ጽቡቕ ነገራት ወላ ይግበሩልካ። ወላ እውን ኣብቲ ዝደለኻዮ ምሳኻ ነይሮም ክኾኑ ይኽእሉ እዮም። ኣሚንካ ዝነገርካዮም ምስጢርካ፣ ደካፈልካዮም ህይወትካ፣ ድኸፈትካሎም ማዕጾ ልብኻ፣ ኩሉ ኮንቶ ምስ ዝኸውን ከይትሓርቕ። እቲ ምስጢርካ ምስጢር ኢልካ ድሰመኻዮ ባዕልኻ ደይዓቀብካዮ መን ክዕቅቦ ኢልካ ትጽበይ? ካብ ህይወትካ ክርሕቁ ምስ ዝደልዩ፣ ንስኻ ድኹም፣ ንስኻ ሕማቕ፣ ንስኻ ሰታይ ዘይትጠቅም ስለ ድኾንካ ኣይኮኑን። እንታይ ደኣ ንዓኻ ስለ ዘይተፈጠሩ እዮም። እቶም ካባኻ ዝርሕቁ ንዓኻ ዘይተፈጠሩ ጥራይ። ንዓኻ ዘይተፈጠሩ ከዓ ምሳኻ ክቕጽሉ ኣይክእሉን እዮም። መጽሓፍ ቅዱስ እኳ ካባና ወጺኦም ግናኸ ካባና ኣይነበሩን። ካባና ነይሮም እንተዝኾኑስ ምሳና ጸኒዖም ምነበሩ ነይሮም። ግናኸ ኩላቶም ካባና ዘይምዃኖም ምእንቲ ከግህድ እዮም ዝወጹ እዩ ዝብል። እስኻ ኣይከሰርካን፣ እስኻ ከሲብካ ኢኻ። ካባኻ ክርሕቁ ከለዉ ንሶም እዮም ዝርሕቁ እምበር ንዓኻ ዓቢ ትምህርቲ ገዲፎምልካ እዮም ዝኸዱ። እቲ ትምህርቲ ኸኣ እንታይ ዓይነት ሰብ ኣሎ ንኽትፈልጥ እዩ ዝሕግዘካ። እስኻ ኣይተበደልካን፣ እስኻ ትምህርቲ ኢኻ ረኺብካ። ኣብ ህይወት ሰለስተ ዓይነት ሰባት እዮም ዘለዉ። እቶም ሓደ እቶም ኣመንትኻን ኣፍቀርትኻን እዮም። እቶም ካልኦት እቶም ንጠቕሚ ዝቐርቡኻ እዮም። እቶም ሳልሶት ድማ እቶም ኣመንተይ እዮም እንዳበልካዮም ዝሓርዱኻ እዮም። ንስኻ ከሲብካ ኢኻ። ንስኻ ተማሂርካ ኢኻ። ንስኻ ካብዚኦም ሰለስተ ዓይነት ሰባት መን ይጠቕመካ፣ መን ይጎድኣካ፣ መን የፍቅረካ ንኸተላሊ እዮም ምሂሮምኻ። ንስኻ ዕድለኛ ኢኻ። ረድኤት ዋላ ረድኤት ህዝቢ ተፈናቒሉ ስዊዘርላንድ ወይ ድማ USA ዝብል መሸማዕ እንተመፂኡ እንታይ ከም ዝብሉ ትፈልጡ? ይወሃብ እዩ ንዝብሉስ፣ እዚ ክልተ በጊዕ ኣለዎ፣ እዚ ከምዚ ኣለዎ፣ እዚ ጤል ኣለዎ፣ እዚ ከዓ 10 ደርሆ ኣለዎ ኢሉ ረድኤት ከም ዘይወሃብ እዩ። ከምኡ ይኮነ? ኣብ ኣስመራ እንተኮይኑ ከዓ ክልተ ፊስቶ ከለዋ ሓንቲ ዕሪቓ ኢላ። ፅባሕ ምፃማ ክንዲ ምሃበትኪ እንታይ ፀገም ኣለዎ? ኩሉ ዘይመልእ። ክልተ ፊስቶ ከለዋ ከምዚ ገይራ ኢላ እንዳ ምምሕዳር ትኸስስ መሊኣ እያ። መን ምሂርዋ? እንታይ ፀገም ኣለዎ? እስከ 10 ፊስቶ መሊኣ ፅባሕ ማይ ምስ ሰኣንኩም ኣብዚ ኣለኩም እንዶ ህንኩ ውሰዱ ክትብል እንድያ። ትኸለኩም ዶ? እዚ መንግስቲ እዚ ገለ እዩ ምሂሩ። እቲ ልክፍቲ ናቱ ድማ ኣይሰደኩም እዩ። ካብ ኣዲስ ኣበባ ክዳውንቲ ክትእዝዙ ኣብኡ እንዲ ዘሎ ዓድኹም ዳ፣ ኣብኡ እንዲኹም ዳ ንስኹም ዘለኹም። ብረኩም ከሳፍረኩም እየ ኣዲስ ኣበባ። ኣዲስ በጽቢጽኩም ኣለኹም። ኣዲስ ኣበባ እናወጽኩማ ብሓዋላ ልብና ኣጥፊእኩምላስ ሕጂ ኸዓ በዚ ብጽሕፈት ልብና ከተጥፍኡና። ከመይ እባ ረኺብክኒ ኣብ ጉዕዞ ፍቕሪ? ሓቂ ሓይሽ ኣይጸላእኩኻን። ምስ? ደስ ኢልካኒ። ዝጽላእ ሰብ ከኣ እኮ ኣይኮንኩን። ገርመኪ እዩ። ቅድሚ ሕጂ ኣፍቃሪ ነይርኪ? እወ፣ ማለት ክልተ ግዜ ገለ ፈቲነ ነይረ። ግን በቃ ክጽልኡኻ መዓት እዮም። ዘይንሶም መሲሎም እዮም ዝቐርቡኻ። ኒዮ በልዮም። ሓሶት። ሰብሲ ልክዕ ከም ነብሱ መሲሉ እኮ እዩ ክቐርብ ዝግብኦ። ንስኻ ኸ? ማለት ኣፍቂርካ ትፈልጥ ዶ? ኣፍቃሪት ነይራትካ? እንታይ ደኣ ስቕ ኢልካ? ሓንሳብ እባ ይፈቕደን እኮ እየ ዘለኹ። ኣስቴር፣ ትዕግስቲ፣ ንግስቲ፣ ብረኽቲ፣ ናዝሬት፣ ራህዋ። ቆጺርካ ዲኻ ክትነግረኒ? ተሃዊኽኪ እሞ ፍርቀን ዶ ክነግረኪ ክሳብ ዘን በጺሐየን ዘለኹ? ኣነ እኮ ብኸምኡ እየ ዝፈትወካ። ግልጺ ኢኻ በቃ፣ ነጻ። ትምህርትኻ ከመይ ኢኻ? ነበልባል። ተስፋኻ እኮ ጽቡቕ። ነበልባል ዶ በልካ? ብልጫ ትወስድ ዶ? ብልጫ ደኣ ብዙሕ ይግበሰልኒ። ወይለይ፣ ጭራ ብምውጻእ ዲኻ ደኣ ነበልባል ኮንካ? እቲ ቀዳማይ ቀዳማይ ምውጻእሲ ኣብ ዓይኒ ሰብ እዩ ዘእትወካ። ዶ? እሞ ብዓይኒ ሰብ ከይትኣቱ ኢኻ ብልጫ ዘይትወስድ? ኮለልካ ኣለዎ። ብልጫ ተወሲድካ ኣቦኻ ጸውዕ እብሉኻ፣ ፍዮሪ መቐበሊ ኣቦኻ ኣምጽእ እብሉኻ፣ ዘዝረኽቡኻ ከኣ እንቋዕ ሓጎሰካ እብሉኻ። መን እዩ እሞ ስምካ? ስመይ ናኦድ፣ ሳጓይ ከኣ እሾኽ። ኣይ፣ እሾኽ ከኣ ኢሎምኻ? ኣልካዓካተይ። ፈሊጠ ኣለኹ። በዘራርባኻ ፈሊጠካ፣ ቆብ ኣቢለካ ኣለኹ። ብሰለስተ ብኣርባዕተ ዓመት ጸቕጠኒ። እንተ ነዚ ዓዲ ዲኹም ደይትቕበልዎ፣ እንተ በቃ ኮለላት ስራሕ ዲኹም ደይትፈትዉ፣ ካልእ ካልእ ድዩ ደለኩም፣ ሓሳብ ዲኹም ተብዝሑ፣ ናብራ ምሽ ከብደኩም፣ ስትረስ ምሽ ትገብሩ፣ ኣብ ኮለል ትነብሩ ሽዑ። ተረዲእካኒ? ከምቲ ዓንተወይ ዝበልኩኻ እዩ። ኣነ እብለካ ኣለኹ፣ እንተ ደኣ ወዲቐ፣ ኣብ ክንዲ ተሲኤ፣ ከመይ ገይረ ተቓሊሰ፣ ንብዓተይ ደሪዘ፣ ነቲ ዝሓለፍክዎ መኣረምታ ገይረ፣ ካልእ ክንዲ ድቃለስ፣ ንነብሰይሲ መመኽነይ ይገብራ። ኣነ እኮ ከምዚ ቀደም ጭንቀት ስለ ዝነበረኒ እየ። ኦ፣ በቃ ኣብ ኤርትራ ከምዚ ነይሩ ተዝኸውን፣ ከምዚ ምኾንኩ፣ ገለ ኢለ መሊሰ ተይኮን ባይታ ይዘብጥ። እዚ እቲ ምኽንያት ናትኩም። ሓበን ሰብኣይ እንተኾንካ፣ ዋላ ሕጂ እብለካ ኣለኹ። ሕጂ። ምሽ እስኻ እምኒ ደርቢኻ ይጠዓመካ፣ ናብራ ናይ ህይወት ናይ ባዕልኻ ውልቃዊ ይጠዓመካ፣ ጀርመን ምሽ ኣይጠዓመትካ? ካብዚ ዝሓለፈ ህይወትካ ተማሂርካ፣ ተረዲእካኒ? ዘይምንባዕ፣ ዘይምንባዕ ኣይኮነን ሰብኣይ ዝገብረካ። ነቢዕካ፣ ንብዓትካ ሓንሲስካ፣ ካብ ዝሓለፈ ህይወትካ ተኣሪምካ ሰብኣይ ምስ ትኸውን ኢኻ እስኻ ሰብኣይ ትበሃል። እምበር ኩሉ ሰብ እዩ ዝወድቕ። ተረዲእካኒ? ግን እንታይ ክትብለኒ ጸኒሕካ ቀዲምካ? ዝሓለፈ ህይወትካ ዘሕክኸካስ 30ን ገለን ዓመት ጌርካ መዋእልካ ከርተት ክትብል ኔርካስ ካብኡ ከይተማሃርካስ ሕጂ ኸኣ ከይደ ክቃለስ እየ ክትብለኒ ጸኒሕካ። ዕድሜኻ ሙሉእ ኣብ ምንታይ ትነብር ኣለኻ? ከይተሓጎስካ ትነብር ኣለኻ። ከይተሓጎስካ። ንነብስኻ ከይኮንካ። ነዛ ንውልቅኻ ነብስኻ ደይኮንካ ኸኣ ንህዝቢ ኤርትራ ይኹን። ርሳን ሳውራ ርእስ ብሓንሳእ ካብ ቆላ መጺና ብታ ዓቐብ እንዳጠረጥና ትብለኪ ኣላ ካብ ቆላ። ዋ ቆላ ዓዲ ክንድዚ ዋ ትጓ ኣዝማሪኖ ኸ ዋ ገሪምኒ እኳ። ኣብ ቆላ ሲ ደሓን ኢኹም ኣዝማሪኖ ክብለኪ። እቲ ካብ ኣስመራ ዝመጹና ደሮምሲ ተሕሪቖምናስ ኣድጊ ስርና ነውድቖም ነርና። ዝክሪ ዶ ትሸ? ዝክሪ ዶ? ካብ ኣስመራስ ንሰንዓፈ ምስ መጹና ደሮም ሕርቕ ተቢሎምና ሸ ገለ ተኢሎም ኣድጊ ስርና። ደሓን ብሰላም ዓድና ምለሰና። ምግላብ ክንደይ ትቕድመና እዩ እነግረካ። ዋ! ንስሞያይ? ኦይ፣ ኣነስ ሞያ ተለና ፈሊጥካኒ። ዋ፣ ጽቡቕ ንስኻ ንወተም። ክትሰኣል ኢልኩም ኣብቲ ኤክስፖ ግን ሓቅና ኢኻ ተጋልቡ ነርኩም። ኣብታ ኤክስፖ ተላሚድኩም ኮነ ክትመራ። ኣብታ ኤክስፖ ወዲ ኤክስፖ ፈቲንኩም ብሓቃ ስዕርና ትኸዱ ኢኹም። ኩልኩም ክትብሉ ግዜ ወደቅኩም። ጋይስ፣ ፍቕሪ ንእስነት ብጣዕሚ እዩ ጥዑም። ኣይነ ይርድኣኒ። እንታይ ክብለኩም ደልየ፣ ንሓደ ንሓደ ሃርም ኢለ ኣይኮንኩን። ጉዳይ ናይ ምንቃስ፣ እንታይ ይበሃል? ምንቃስ፣ ሶሪ፣ ታቱ ማለት እዩ። እዚ ውቃጦ፣ ጉዳይ ውቃጦ ሎማዓንቲ ክዛረብ ንእሽተይ ደልየ ኣለኹ። ውቃጦ እታ ሓንቲ ኣብ ህይወትካ ተጣዕሰካ ጽባሕ ንግሆ ውቃጦ ኣብ ነብስኻ ማለት እዩ። ካባይ ጀሚርካ፣ ካብ ተመኩሮ እየ ዝነግረኩም ዘለኹ። ብፍላይ ዋላ ብዓቢኡ ውቃጦ ሓጢኣት እንድዩ፣ ፈልጥ እየ። ማንም ሰብ ፈልጦ እዩ። መጽሓፍ ቅዱስ ሓጢኣት ምዃኑ ፈልጥ እዩ። ግን ፋሽን ኣምጽኦ ኢልና ንጥቀመሉ ኩልና ማለት እዩ። ካባይ ጀሚርካ ንጥቀመሉ ነርና ኢና። ውቃጦ ተጠቂምና፣ ግን እቲ ተጠቀምናሉ ውቃጦ ከ እንታይ ዓይነት ውቃጦ እዩ? ሓንሳብ ሓንሳብ ሕጂ ብፍላይ ኣብ ዕርክነት ከለኻ ትገብሮ ነገር ኣይርዳእካን። ፍቕሪ ዕውር ይበሃል ምሽ? ከምዚ እንድሕር ኣፍቂርካያ ነታ ጓልስ መግለጺ ወይ ድማ ነቲ ወዲ መግለጺ ፍቕርኻስ ኣብ ነብስኻ ትውቅጦ። እዚ ግን እቲ ዓቢ ዓቢ ዘጣዕሰካ ነገር ኣብ ህይወትካ ንሱ እዩ። ጽባሕ ንግሆ እመኑ ንብለኩም ኣለኹ። ምናልባት ሕጂ ኣብቲ ዘለኹም ሲቹዌሽን ናይ ፍቕሪ ክርድኣኩም ኣይክእልኒ። ግን ተፋትሑ ማለት ኣይኮነን፣ ተፈላለዩ ማለት ኣይኮነን። ኣብ መርዓ ከይበጻሕኩም ክትፈላለዩ ኢልካ ከም ትንቢት ኣይኮነን ዝዛረብ ዘለኹ። ግን ብፍላይ ናይ ዓርክኻ ወይ ናይ ዓርክኺ ከይትውቀጥዮ ኣብ ነብስኺ። ኣብ ፍቕሪ ኮለኻ በቃ ስጋብ መወዳእታ ክንበጽሕ ኢልና ኢልካ ኢኻ ትፋቐር ምሽ? ግን ኣምላኽ ጥራሕ እዩ ዝፈልጦ መወዳእታኻ። ዋላ 20 ዓመት ዋላ 30 ዓመት ብፍቕሪ ነቢርካ ምስቲ ሰብ ከይተመርዓኻ፣ ጽባሕ ንግሆ እቲ ሰብ እቲ ናትካ ኣይኮነን፣ ናቱ ላይፍ ኣለዎ፣ ንስኻ ናትኪ ላይፍ ኣለኪ ማለት እዩ። እንድሕር ተኻኢሉ ደይ ምውቃጥ። ከምዚ ጽቡቕ ኣይኮነን ገለገለ ኢልካ ኣብ ህይወት ሰብ ኣቲኻ ትዛረብ ዘለኻ ኮይኑ ክስማዓካ ክእል እዩ። ጽባሕ ንግሆ ግን ኣብዚ ዘለኻ እዚ ልክዕ ከምታ ተፍቅራ ዘለኻ ሕጂ ወይ ከምቲ ተፍቅሮ ዘለኻ ሕጂ ስምዒት ዝስማዓኪ ዘሎ ምስ ተፈላለኽኸ ልክዕ ከምታ ሽዑ ተፍቅሮ ነበርኩ ተፍቅራ ነበርካ ከምኡ ዓይነት ጽልኢ ኣብ ርእስኻ ሕማቕ በሰላ ስለ ዘሎ በቃ ንምንታይ ገይረያ ኣብዛ ነብሰይ? ነብስና እንድሕር ወቂጥካዮ ሓንሳብ ከኣኒ ዋላ ክለግስ ይኹን ይኽኣል በዚ ሕጂ ግዜ ደይለ በሰላ እዩ። ዋላ ጽባሕ ንግሆ ነታ ትምርዓዋ ወይ ድማ ነቲ ትምርዓዊ ወዲ። ከምዚ ሉጢ ዝተላገበ ጂንሲ ኣይትልበስ፣ ክትጸልኣካ እያ። ቀጢን እግሪ ኣለካ፣ ክንደዚ ትኣክል። እግርኻ ጥብቅ ኣተብሎ፣ ቁርብቲ ግፍሕ ግበሮ። ሰሚዕካ ኣለኻ? ኣብ ሓንጎላ ሓልዎ። ጫማኻ ካብ ርእስኻ ይግጅፍ። ኣይትፈቱን እያ። ኣለባበስ ክትፈልጥ ኣለካ። ባላ ክትለብስሲ ናይ ኣቦ ተኽሉ ናይ ኣቦይ ሓጎስ ክኸውን የብሉ። ክንድዚ ገፊሕ። ሰሚዕካ ኣለኻ? ጥሮታ ዝወፀ ሰብኣይ ኢኻ ትመስል። ንሽማግሌ ዝተላእኸ። ጥሮታ ዝወፀ ሰብኣይ ሪኻ? ንሽማግሌ ዝለኣኽ ኬድካ ንዚኦምስ ጓሎም ሕተቱላ። ከምኡ ኣይትኹን። ክትፈልጥ ኣለካ። ኦኬ? ደስ ኣታ ብሰንክኻ ሕነቐ። ዋ፣ እንተ ደለኻ ትዊን ትሓግዘኒ እያ። ኣብዚ ዓዲ ኮይኒ ኢኻ ዝድውለለይ ንዓይ። ዋ፣ ክንደይ የጽላካ እዩ። ኣነ ን6 ወርሒ ዝኣክል ኣብ እስር ቤት ነይረ። ካብ 6 ወርሒ ምስ ወጻኹ ድማ፣ እቶም ኣብ ስዊዘርላንድ ዝነብሩ ስድራ ቤተይ ድማ ነቲ ኢንሹራንስ ዝኸፍሉ ዕዳታት ጠጠው ኣቢሎሞ ስለ ዝነበሩ፣ ነቲ ዕዳታት ድማ ድሕሪ 2 ወርሒ ስለ ዝሰደዱለይ፣ ነቲ ዕዳ ንምኽፋል ዝሕግዝ ዕዳ እየ ሓቲተ። ስለዚ ክትሕግዙ ዘለኩም ሓግዙ፣ ኣይኮነን ድማ ስቕ በሉ እየ ዝብል ዘለኹ። 10,000 ዕዳ ዝኸውን ኣለኒ እያ። ዘዕርፈሉ ኣብነት የብለይን እያ። ክመውት እየ እናበልኩኻ ከለኹስ ዕርፍ ትብለኒ። ምማተይ ዘይተርፈኒ እንታይ ዘዕርፍ ኣለኒ? ጎጆ ዓርከይ ደኣ እሞ ናይ ጎጃኻ ክነዕልለኩም ጠፊኡ ኣሎ፣ ብዘይ ዕዱ ኣትዩ። ዕዳ በዚሕዎ ኣሎ ጎጆ ዓርከይ። ኣስቤዛ ክገብር ኣብ መርካቶ ድዩ ገለ ኣትዩ፣ ገለ ክገዝእ፣ ኣስቤዛ ገዚኡ ምስ ወደ ናይ መወዳእታ ወዲ ፍንሽ ክብላ ኢሉ ፊሽ ኢልዋ። እዚ ናይ ዓዲ እንግሊዝ ከዓ ብንታሽሙ እንዲሰጋገር በዚ ናይ ቤልጁም ብናይ ፈረንሳ እዩ። ዓሳ ብምሉእ ዕሹግ ይስደድ። ቁራጭ ምራጭ ዓሳ ይሽየጥ እዩ። ብጥርኑፍ ይሽየጥ። ብዓብዩ ሰሪሓ ኣምፂኣትሉ ዋጋ 700 ገለን ገንዘብ ካበይ ኣምፂኡ ክኸፍሎ? ሕጂ ብስራሕ ስራሕ ጀሚሩ ሰርሖ ኣሎ። ፍንሽ ክብላ ኢሉ ፊሽ ኢልዋ። ዓቢ ፊሽ ኣዚዛ ኣምፂኣትሉ። ሓንሳብ ተተዋሂብካ ካብዚ ዓዲ እንግሊዝ ኣይምለስን እዩ። እንታይ ዝብላ እንዳ? እዎ፣ ማይ ዝበሃሉ ክሰርቕ ተረኺቡ ይብለካ ኣሎ። ክሰርቕ ተረኺቡ። እንታይ ባንኪ? ክሰርቕ፣ ኣነ ደኣ ክሰርቕ ካብ ድኳን ቢራ ክሰርቕ ድዩ ገለ ተረኺቡ ሰሚዐ። ክሰርቕ ተረኺቡ፣ ክሰርቕ ተረኺቡ ካብ ናይ ክፈሉ ተባሂሉ ኣብ ዓዲ እንግሊዝ መረቃ ኣይትእሰርና። ክሰርቕ ተረኺብካ ሰሪሕካ ትኸፍሎ። ከምኡ ተረኺቡ። ቤንጠ እንዲ ኮይኑ ነሩ። ተቐይሩ። ላዋን ባዕሉ እኮ ሙስሊም ኮይኑ ኣሎ ሕጂ። ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ዝተሰማዕኩም ነገር ተሃልዩ ኮመንት ግበሩለይ። ኩሉ ነገር ክውሰኽ እኒአዎ፣ ክቕነስ እኒአዎ ትብልዎ ነገር ተሃልዩ ኮመንት ግበሩለይ። እዞም ኣሕዋተይ፣ I love you. Peace out.